سلام تخطاتلت نايز channel كما تكونوا تبقوا تكونوا ناي وتر تمنيتيو دومون كم وترو أقداسي فيديو حزلكم قريبا لغو نايلوم فيديو انتاينا كنري حادر ثلاثة من رجعات بدرجة عالم أقداس نزلون كنرينا نابي قصهم خدخلو انتاي معبالتات كم تغلو أب كما يكون تاتكلو كنرينا فرانس يوكي أربعة أكشلي فرانس يوكي فرانس لو من رجعي كايدلو أزي أقداسي يوكي دما بزنك ربا معالتو قبريوم بزعبا أمريكا كنرينا كومد ما بيران زقبر زلو تنكف كانوا بلاينا أربعتين هجرات لعلا قداس نزلون سلزقنا بزني حجز لنا بوليتيكا هو كومد ما بإسرائيل زقبر زلو فخران تحديدا كنرينا بومن تردما إذا كنتات حجز خيزلو نابي قص خيد فلايتي كنتات بإسرائيل مس حزب الله زخون زلو مسي مسراشة يوكرين زقبر زلو نا أمريكا متتاو كل سلزلو انت عين تسلوا كل وخل دما كنرينا لا يقبر سبورت قبر مسايكتسلو بزح دما كلمهار كم نغرق زنيا مجمري اسكي بتي زلوك عند هيدلاين كنجمر تحريو نبتن أربعة هجراتنا زورنا هنرينا. While the Israeli Defense Minister Yoav Gallant has said that the Israeli leadership was preparing for a political alternative to a military confrontation in the north. However, he reiterated that Israel was preparing for a wider conflict. Now, this comes as Iran's UN mission said that if Israel embarks on a full-scale military aggression in Lebanon, an obliterating war will ensue. Iran's UN mission said on social media. So amongo Israelin amongo Hezbollah ናይ ሊባኖስን ዘሎ ምፍጣትን ፈኸራን ብዝለዓለ ናሕሪ ይቕፅል ኣሎ ንዓብ ኩናት ምድላዋት ይግበር ከም ዘሎ ድማ ይዝንገር ዘሎ ስለዚ ኣመንጎ ድማ ኢራን ወኪል ናይ ኢራን ኣብ ዩናይትድ ኔሽንስ ኢሉ እስራኤል ከምቲ ትፍክሮ ዘላ ብዕሊ ሊባኖስ ትውስኖ ዘላ ምስ ትውስን ንትፋታ ክኸውን ከም ዝኽእልን ሙሉእ ምስታፍ ናይ ኢራን ክህሉ ከም ዝኽእልን እዩ ስለዚ እቲ ኩናት ብቐሊሉ ካብ ቁፅፅር ወፃኢ ክኸይድ ከም ዝኽእል እዩ ዝንገር ዘሎ that's why ድማ ብዙሓት ወገናት እዚ ኩነታት እዚ ንታሕቲ ወሪዱ ዲስካሽንስ ክግበረሉ ይደሊ ኣሎ እቲ ሕቶ ግን መን ይትቐንዲ ዘይደሊ ኣብዚ ሕጂ ሓንቲ ኣገዳሲት ሪፖርት ካብ እስራኤል ዝወፀት ክንርኢና Israel's third largest city and busiest port 30 kilometers from the Lebanese border could be among the primary targets in the event of an all-out war with Hezbollah. From this park on Haifa Hill, the beautiful Bay Area is at your fingertips. Israel's largest port is close by. The dock, ships coming in and out, cargo being loaded and unloaded. So ወደብና እስራኤል ካብቲ ሓደ ካብቲ ዓብይ ዕላማታት ናይ ሕዝብላ ክኸውን ከም ዝኽእልን ኣፅዋርናቶም ድማ ብዘይ ስክርታ ብዘይ ፀገም ኣብቲ ቦታታት እቲ ክሃርም ዝኽእል ዓቕሚ ከም ዘለዎን ኦፍኮርስ እስራኤል ዲፈንስ ሲስተም ኣለዋ ግን እቲ ዲፈንስ ሲስተም ሙሉእ ብሙሉእ ክትቋፀሮ ትኽእል ነታ ኣፅዋርቲ ወይ ንኩሉ ክትከላኸሎ ትኽእል ያ ንዝብል ሕቶ መብዛሕትኦም ኪላታት ከም ዝብልዎ ኣይትኽእልንያ እዩ ዝበሃል ኣይትኽእልንያ ኣብ ልዕሊ እውን እቲ ቦታ ርሓቅናቱ ኣዝዩ ቀረባ ስለ ዝኾነ እቲ ኣይሮንዶም ቀልጢፉ ምናልባት ነቶም ንኣሽቱ ሚሳይላት ሮኬታት ትሬስ ክገብሮም ይኽእል ግን ነቶም ሃይፐርሶኒክ ሚሳይል ዝበሃሉ ንራዳር ብዙሕ ግዜ ከሽክዑ ዝኽእሉ ካብ ሓፂር ዲስታንስ ክብገሱ ከለዉ ከይፈለጦም ዕላማውን ክሃርሙ ይኽእሉ እዮም ስለዚ እንታይ ክግበር ይኽእል ወይ እንታይ እዚ ኩነታት ዝናበይ ንምጥፋእ ዝዝረብ ዘሎ Roughly 20 million tons of goods pass through here annually. Drone footage recently released by Hezbollah shows this port as clearly as if they were right here. A stark reminder from the Lebanon-based militant group. We are watching you. A nearly 10-minute video shows much of Haifa's civilian areas and also a detailed overview of the Rafael military-industrial complex. So ኣብቲ ዝገበርዎ ናይ ድሮን ቪድዮ ቀዲሖም ዘርግሕዎ ሕዝብላ ነቲ ወታደራዊ ሰንሲቲቭ ቦታን ኣገደስቲ ዕላማታት ናይ እስራኤልን ብድሮን ስኢሎም ነቲ ቪድዮ ኣብ ዘርጊሖሞ እዚ እጅግ ከም መፈራርሂ ወይ እንታይ ዓቕሚ ከም ዘለዎም ከርእዮም ሓሲቦም ግን እስራኤል ድማ እንታይ ዓይነት ፀላኢ ከም ዘለዎም ዝያዳ ፈሊጦም ኣሎ ማለት እዩ ስለዚ ምድላዋቶም መሊሶም ክሕይሉ ከም ዘለዎም እዩ ዝገብሮም ዘሎ እዩ ዝበሃል ዘሎ በቲ ኮይኑ በቲ ግን እቲ ሕዝብላ ዝበሃል including its factories, warehouses and testing fields where Israeli defense systems are made. The port was also extensively filmed. If the video was meant to deter or intimidate, it clearly failed. Israel responded with even harsher rhetoric and increased preparations for war. So, እቲ ዝተገበረ ቪድዮ ንእስራኤል ሰንቢዶም ናይ ሰላም መንገዲ ንኽመርፁ እንድሕር ነይሩ ብትኽክል ኣይሰርሐን ምክንያቱ እስራኤል ሙሉእ ብሙሉእ ናብ ሓይሊ ወይ እውን ናብ ውግእ ዘዝሃበ ኣካይዳን ጉዕዞን እያ ጀሚራ ዘላ ስለዚ ዕላማ ናቱ ክሃርም ኣይከኣለን ውግእ ክበሃል ከሎኸ ስለምንታይ እዩ ዝድለ ዘሎ እስከብዚያ ታቐንዲ ምስ እስራኤላውያን ዝተገበረት ኢንተርቪው የክርኤኩም on its northern border. I live up there and I have the port
in front of me all the time. So I open the curtain, I go, tonight? Is it happening tonight? Is it happening tonight? So we need to have a certain level of sarcasm, to deal with it. Reem, an Israeli Arab from the So كم جات ريوارد اللهم زي إسرائيلاويت عرب ما بقول زلوا إسرائيلاويت يا انتهت بالدلة بقى زيتي ورا بافتا جيس لسخونة نجو لو مده هرم ورا خونة مال حريمة مخونة قال لنا بلنا أنا نخيز لنا بقى كم قال عينة هيوت كم زخونة هتزارب Hadash party that promotes Jewish-Arab cooperation believes the Israeli leadership is the one pushing for war. This government is already into war. This is the only guarantee for Netanyahu's political life, as shallow as it may seem. انتهت بالله زي وجزي ويونزي زجبر زلوا بوليتيكا وكايدا عند زدليو زلن تلو نا إسرائيل برايم مينستر زلو بنيامين نتنياهو نسو زو وجزي تا أنكو تريفاتو زلا أجا نا سلطان أف سلطان مسنحن كبتحتاتنت نمهدامن تا أنكو زلا تعدل وج قصل كليو وج تطون دهريلو بزح تتاتلو قبلليو هيوتو دما كصيغ مخالف لطالو نا بوليتيكا هيوتو اوريدي تصيغون ديو والكاوي هيوتون اب حدقا قد خمسغل سلازي اذا وجزيا قداماي زليا زلو برايم مينستر ناتو مخانا يتنغر زلا زي دما تحكي بكل منقد كنسمع سلازلنا. This is unfortunately the truth. The Haifa mayor earlier complained that after Hezbollah released the drone footage, no one from the Israeli government called his office to assess the situation. This is a fascist right-wing government that does not really care about civilians, about any civilians, not only about Palestinians or Lebanese, it doesn't care about its own civilians. Prime Minister Netanyahu insists that So تتولى زي برايم مينستر زمرا هزي بفصم بزعبا سلاماويان هزبي فصم تقداسنا زي بلو بزعبا فلسطيناويان يقول لبنانوساويان يقول بزعبا كالوتون تقداسنا ناتو عزيز حلن دخول من درجة سلزغوني عند تنسق قبر زلو نتعلامات ناتو بزي قد سنتاي واقال لوهم بكل من قدي نعتاتهم هريمو علاماتاتو كتشبت يزفتن زلو سلازي حاله كابتن توجه نكسفح فحز دليل زلون ويون بزخانه من قد كأمنوان كشمقلوان زي قالوا زلو السيو نابنت حزب الله سلامتاي نتدرون فيديو سريد وان تهريلنا من أربعة إسرائيل فريها كابوجت أو نختبلي برنا بوجن نعوه نخبلا مليكونن عمل لنا أين واقع مثل زلنا كنت حساسينا زعينتي تمل اختناته إسرائيل جن زيوم عمل لهم كانت أمريكا خدنا توسخ عام خلنا لنا مغنياتو موجانا سلزي ترفنا بمبال اتزخدو زلو من قدي نرى لنا مالتي so نبي حكي زحزنيو جن it is what it is زقبر كايل لنا مزلوينا. But not everyone in the country agrees. This is the lie that they have been feeding the citizens here, saying only by power, only by war shall we exist. Peace is the answer, negotiations is the answer, having a Palestinian state is the answer. Yeah. مبزعت جزء تبارت ناتو تزلوا بسلطان زلوا نتنياهو ناتو بوليتيكاوي مسو زلوا تيمانا يكن في بوليتيكاوي مرحنة بجاك بوجن بسعرتن بمدفعن بسلام كنا براين خلينا زبل أتحساسبان أكايداني زلهم تبلا زغا completely جيجان كاب حق وطعيني بسممع أبتعولا بزته مسكالو ترداديكا إيو خاب سلام كتنبر تغل بوجن بعقرقرن بحيلن بمجفجافن سلام كنبر أكلني هزبي نبلت يتزارب زلا تركلني زربان تركلني حساب عندما نسيك خونز جبو كنا منتهي حيل لك حيل زتك كم حدا معلتي بحيلك تقف مخانو فلوتيو حدا معلتي بحيلك تقف خياب زملو متدندنهم زلغا حدا معلت حيلك رهبيو شعود ما ويلخا يا تحتو. But war will never be the answer. When Hezbollah synchronized its attacks on Israel with Hamas after October 7, it said it would stop as soon as the war in Gaza ends. So إذا حدا يو من البعض نكالوت ريتو النيروم أمس كان سم نشتري ريتورينا شو أبتنا أوروبا خن على فينا. Israel wants this war. They will not say it openly because there will be many backlashes against them from abroad and also from here, from within. But they definitely want this war. They had many chances to avoid that, but they intentionally decided to move it even closer to. معلم إسرائيل نزوج جزي ولا بعفهم عويلهم كفيتهم تدي تزاربوا نزوج جزي إدلي وكم زلوا بزح عدلات كابزوج كوسولو زخولو بزح أفدقتاتن كشم قلوهم زخولو بزحات حياتات نيرهم جن نزوج جزي إدلي وصلوا زلوا كل جزي مخنيات في دليلو زد ما درجنا عالمنا قلتي أبزخونا درجة إنا بس إحنا زلنا يزبه هالزلوا شوف إزي نخونا خلو أتوم نعوك دقفو زدلي زلو هجرات كي أب كمي وريدو مالو let's start with America تك أندز عملوا الهجر أمريكان ديو
President Joe Biden. እንታይ ኣጋጢምዎ ኣሎ ኣሜሪካ ለንቀነ ምርጫ ኣካይዶም ኣብ መንጎ እቶም ህዝቢ ተፈጢሩ ዘሎ ኩነታት ድማ ካላርስቲ እዩ ሓደ ካብቲ ኣብዚ ምርጫ ወይ እውን ዲቤት ዝተገበረ US President ኣብቲ ዲቤት ዝተገበረ ናይ ኣሜሪካ ፕሬዚደንት ባይደን ብጣዕሚ ሕማቅ ፐርፎርማንስ ከም ዝገበረ ወላ እውን እቶም ኣብኡ ዝኣምኑ ዝነበሩ ተስፋ ከም ዝቆርፁ ከም ዝገበሮም እዩ ዝንገር ዘሎ split screen is killing Biden because he's got his mouth open, he looks confused, doesn't know where he is, he's lost his train of thought at least twice in like disastrous shape. Those are going to be played a billion times in viral video after viral video. So this is an epic disaster. I see people online saying, well, okay, that answer wasn't so bad. No, it doesn't. Any particular answer doesn't matter at all. This thing is over. He looks like he's barely surviving. I don't mean the debate, I mean life. And so there's... So, እንታይ እዮም ዝብሉ ዘለዉ ባይደን ብፍጹም ካብዚ ሕጂ ወሪድዎ ዘሎ ክትንሳእ ኣይክእልን እዩ ዝብል ዘረባ ኣሎ ኢንፋክት ዋላቶም ዝድግፍዎ ሚድያታት እዮም ነዚ ባይደን ክቕፅል የብሉን ባይደን ክእለ ኣለዎ ክቕየር ኣለዎ ዝብል ዘረባ ምክንያቱ እቲ ዋላት ዝምልሶ ዘሎ ፅቡቅ ምክንያት ኣለዎ ገለ ክትብል ትኽእል ኢኻ ግን ኣፉ ክኸፍት ከሎ እዚ ሰብ እዚ ዓቕሚ ከም ዘይብሉ ኢኻ ትርኢ ካብቲ ቃላት ደውፅኦ ካብቲ ዝኸዶ ካብ ኩሉ ዓቕሚ ከም ዘይብሉ እዩ ዝንገር ዘሎ ስለዚ እዚ ሰብ እዚ ኣብ ስልጣን ክቕፅለሉ ዝኽእል መንገዲ ብጣዕሚ ነዚ ክመርፅ ዝኽእል ሕብረተሰብ እንተሎ ኮይኑ ጥዑይ ኣእምሮን ጥዑይ ኣካይዳን ጥዑይ ሓሳብን እንተዘይብሉ ወይ እውን ምናልባት ሓደ ሓደ ድማ እቲ ምርጫ ዘለዎም ዶናልድ ትራምፕ ንዑ ካብ ምሕር ምፅላእ ዝተበገሰ ውሳነ ክኸውን ከም ዝኽእል እምበር እዚ ሕጂ ጆ ባይደን ዘርኣዮ ለንቀነ ብፍጹም ብከምዚ እናኸደ ከሎ ክምረፅ ኣይግባኣን ወይ ኣይክእልን እዩ እናበለ ይዛረብ ዘሎ ስለዚ ሕጂ መልሲ ይብሎ ነዚ ዝብልዎ ዘለዉ ድማ ባይደን መልሲ ይብሎ No person that has a single brain cell left in their head who thinks that Joe Biden is the best candidate to take on Donald Trump. You would have to be even crazier than Donald Trump to think that. This thing is over. I'll guarantee you this. I would bet show me a Democratic politician and I will bet them any amount of money that Joe Biden's going to lose this election if he's the candidate. So, أنا بقول بزخونة سب بزخونة عقل جنزب كقطع عقلي ندحري نزح حزنا خدنا أنصار دونالد ترامب بايدن حزنا خدنا أبتم رجع ديمقراطس كسعر مخانا زي ديسكشن زلوا يكون نابل يزقل زلوا ديمقراطس يوم ساتم نبعلم تمزارب زلوا سلازي إذا حدا نقص الهجي تا حدش عبريت زلد ما زي President Joe Biden is trying to allay concerns over his age after stumbling through a TV debate this week. The 81-year-old headed to New York for a fundraiser hoping to reassure donors he's fully up to the challenge of beating Donald Trump. Thursday's showdown saw Biden stammer through answers and struggle to counter attacks and false claims from Trump. The New York Times has called for Biden to leave the presidential race. Rachel Wiz. ዳርጋ ብኩሉ ነቲ ስልጣን ገዲፉ ናብ ካሊኡ ክኸይድ ወይ እውን ካልኦት ዕድል ንክብ ገሊኦም ይልምንዎ ገሊኦም ድማ ይፀርፍዎን ይነቕፍዎን ምክንያቱ ብፍላይ ኣብ ሓደ ናይ ሓደ ኪላ ዘረባ ክሳዕ ክንደይ ስሱዕ ስለ ዝኾነ እዩ ከምዚ ዕድመ ከለውን ኣነ ከም ማሓድር ኣለኒ እዛ ሃገር ዝብል ዘሎ ብሓፈሻ ግን እዚ ከምዚ ምዃኑ ጆ ባይደን ሕጂ ዳያ ኣብ ቅድሚ ህዝቢ ስለ ዘቕርብዎ እምበር ነዊሕ እዋን እዩ ከምዚ ኢሉ ፀኒሑ እኮ ስለዚ እቶም ዴሞክራትስ ሕጂ ሃንደበት ከም ዝፈለጥዎ ኮይኖም ኣክት ዝገብሩ ዘለዉ ነቲ ሓቢኦሞ ዝነበሩ ህዝቢ ከም ዝፈለጦ ስለ ዝርድኦም ዘሎ እዩ ነቲ ህዝቢ ሓቢኦም ናብ ምርጫ ከብፅሕዎ እዮም ሓሲቦ ነይሮም እታ ሓንቲ ዲቤት እሞ ከዓ ሲኤንኤን ደገፍትናቱ ኩሉ ከምቲ ንሱ ዝደልዮ ገይሮም ንክልተ ሰሙን ሙሉእ ግዜ ሂቡ ተዳልዩ ዝኣተወ እዩ ስለዚ ዘይምድላው ኣይኮነን ነቲ ዘሎ ኩነታት ክገልፅ ዓቕሚ ስለ ዘይብሉ ጥራይ እዩ እዚ ኩነታት ዘጋጢሙ እዮም ዝብሉ ዘሎ ስለዚ ካንዲዴት ኮይኑ ኣብ ዲቤት ክዕወት ዘይከኣለ ዓለምና ኣብ ኣዝዩ ተነቃፊ ዘላትሉ ግዜ ሃገር ከም ማሓደር ከይኽእል ዶ ዝብል እዩ ኣዛረብ ሕቶ ዘሎ እንተሕሪ ከምዚ ኮይኑ ኸ ስለምንታይ ይደልይዎ ኣለዉ ምክንያቱ ነቲ ሃገር ንሱ ዘይኮነ ካልኦት ሰብ ኣጀንዳ ብድሕሪ መጋረጃ ንከመሓድርዋ እቲ ዝበለፀ ዕድል ስለ ዝፈጥረሎም ዘሎ እዩ ዝበሃል ዘሎ ስለዚ ኣገይን ሕጂ እውን ዝከኣሎም ኩሉ ክገብሩ እዮም ንሱ ናብ ምርጫ ንክመፅእ ግን ረይዋ ሕጂ ዛ ሪፖርት እዚኣ ድሕሪ እዚ ኩሉ ጫቁዳቅ ክበሃል ቀኒዩ Biden to leave the presidential race. Rachel Rizzo is with the Atlantic Council think tank in Washington, D.C. I asked her how likely it is that Biden will be replaced.
Look, it's unlikely, full stop. If you've read or watched the news since the debate ended on Thursday, you mentioned the New York Times, of course, you've seen a lot of panic, flurries of headlines calling for Joe Biden to step down, saying that the ultimate act of patriotism at this point would be to step aside and let someone else take the reins. But that's not going to happen. I think we need to be clear about that. So انتهت بالدلا بحثر زبالة ملسي زغلو دحرتي ديبيت سجبري جاق ناي دقفتناي بايدن ويون كابتناي ديمقراطيك بارتيز بحال دنبي زمتسولو جاق كنا منتاي ناي سعراتنا حماق سكفتان سمعت اللوم زغير نجار كله كم زي كونك فلت لهم جو بايدن بحيل كتالي يدخلني عبد اللي تترايو هنياتو أبت برايمري already حزبي مريج ويو وكيلنا توم كون ستيل تي كونفنشن بوق انت بارتي وكيلنا تناي بلونا له ابز عرباي كجبرت كونفنشن كم نريز لناجن نزي بولنتو ترايك الا زخل بولنتو دما اكمز درجه خلو كيلا زي مخالو زت حساسب انديو انا جن بولنتو كمزي لك قلت زدل كوينو ونا يسمعني زل سباي كري خلو وا كسام عبركات أتدو ديك ساكن إذا كتوارد أبصراحة تنيغا هاتي أبي وقت كات سرح نيخا كم نقدر تقبر نيخا كنا قلة بوينت سكت للكا في الله حنقول كاك سرحت زي كيلو أكلات كا كويس أوكي ولا كم عبيت بريزنتاتنا أمريكا زولهم بعلو وينستون تشرشل بحلو بدهم بعل روزفلت تبقى كنا تعلمنا أمريكا مرة سنة برون أجري سرح نيرا ويلشير كويني زي ما هذا الرئيس أكلاوي دخمت أجمع ما يمحلون حنقول دخمتي أجمع كويني زلوا أكل كده تمخلي حنقول شارب تقوين قلت أجمع يلا هنا هتتقند صراحة حنقول صراحة ده سلزخانة بأكلاته زي العلون زبردون يبلون أسيستنت سلزلوا سلزي تحنقولنا بايدن قل أبز سنسيتيف زلنا لو زي كسرح بزي مخالو زت حساس بيو. I think the best thing that Biden did was show up at a rally less than 24 hours later and say, look, I don't debate as well as I used to. I might not walk as easy as I used to, being upfront about the things that people are concerned about. But he also said, comparing himself to Donald Trump, that he knows how to tell the truth and he knows how to get the job done. Give us a bit of background. Do you have some insights into who Biden actually listens to on things like this? So, حجي انتهينا نرد لنا درو تي ناي بايدن رينا لنا تي كونتات رينا لنا انتهي كم زمسل تنهي لما تمليسه بزعبو مني زصلوا زلو مني زمخرو زبزلك سمينا قدمي انت كريكم دليلو كلتا كالوت مرحتي تم كلهم ابي يوكرين زطاقو زنبر مرحتي انت يغاطيمو مالو لومي انا يا ابز قربا غزي زغبر مرጫ ازجي اگداس مرጫ كلتا مرጫታት አለው ሓደ The people እዚሁ መዚህ መንስማ The people of France weren't expecting an election this summer, and the result for many could come as a shock. The nation, it seems, now favouring the hard right. The party of Marine Le Pen is ahead in the polls, and her... So, فرنسا ድማ ሓደ ወሳኒ ዝኾነ ምርጫ ይካየዳሉ። እዚ ምርጫ እዚ ኣብ ዝሓለፈ ኣብ ናይ ኣውሮፓ ሕብረት ባይቶ ንዝተገበረ ምርጫ የማናይ ክንፊ ብዓብላሊ ነጥቢ ከም ዝተዓወተ እዩ ዝንገር። ማክሮን ሃንደበት ብስምባደ ከይሓሰበ ሓደገኛ ውሳነ ድማ ወሲኑ ሽዑ ውሳነ ድማ ብሰንኪ ተዘጋጥሞም ስዕረት ሓፈሻዊ ምርጫ ናይ ውሽጢ ሃገር እውን ክገብር ወሲኑ የአይን ሱሲ በሐሳብናቱ ህዝብ ፈረንሳ በተዘጋጠመ ምርጫ ኣዝዩ ተዳሂሉ ሕጂ ተመሊሱ ከምቲ ናይ ቀደሙ ክመርጽ ይመስልዎ ወይት ህዝቢ ሰልቺዎም ካብኣቶም ኣዝዩ ርሒቁን ጸሊዎም ከም ዘሎ ኣይተረድኦን ነይሩ እዚ ኻንታይ ዘረካ ኮምፕሊት እቲ ሩሊንግ ኤሊት ዘመሓድር ዘሎ ኤሊት ካብቲ ህዝቢ ዲስኮኔክትድ ዝኾነ ምዃኑ ሕጂ ድማ ኣብዚ ምርጫ ዝግበር ዘሎ ውሽጣዊ ቀንዲ ኣገዳስነት ዘሎ ንፈረንሳ እዚ ሕጂ እዩ ኣብዚ ድማ እቲ የማናይ ክንፊ بعبلها لنطبي كعوت مخانو أب كل استجابة مستعتي يرجع جالو زدما نفرنسا نيوروبا نكويناتنا يوكرين نخلو رعدي يأتي له مالو مغنياتو ماكرون هذا كابتوم أتاك عتن الداخرتن نايت كوينات protégé may become the next prime minister. His name is Jordan Bardella. Just 28 years old, he's the new face of a party long accused of racism. So, the three were long with the transformation. Ahmed Jordan Bardella يبحال نسو نت أبتا بارتنا ماري لبين بحد قينهم يمانيكم في مالتيو زيادة تقبلنا نرخب زمت زلوا قليلي ون تقبلنا تركب معناته
እቲ ኣብ መርሕነት ዘሎ ናይ ፈረንሳይ ይኹን ናይ ጀርመን ጠቕላላ ካብ ህዝቢ ዝተኣልየ ዘለዎን ዘይብሉ ንውግእ ጥራይ ዝደፍእ ልዕሊ ዓቕሙ ኣብ ውግእ ኢንቨስት ዝገብር ዘሎ መንግስቲ ስለ ዝኾነ ነዚ ኣንጻሩ ንክትከይድ ፍሉይ ርእሲ የድልየካን እዩ ፍሉይ ጥበብ ፍሉይ ሓበሬታ የድልየካን እዩ ኣብኡ ከለካ እትመነባብሮኻ ሱፐርማርኬት ምስ ኣተኻ እዩ ዝነግረካ But National Rally, formerly called National Front, has done a revamp, promising voters tax cuts and salary hikes, although old ideas remain. Immigration will be slashed, he says. French citizens will come first in diverse communities like this. It's called Drancy, where Bardella was born to an immigrant family. But he's used stories about it to justify. So, እንታይና ንርኢ ዘለና ክንምንታይ ነቲ ምርጫ ኩሉ ዚ ሜይንስትሪም ሚድያ ነቶም በዓል ፈረንሳ ነቲ በዓል ማክሮን ንክድግፎም እዚኦም ፀረ ስደተኛታት እዮም የስ የማናይ ክንፊ ማለት ፀረ ስደተኛ እዩ ወላ ሓንቲ ክሸፍነሉ ይደልኒ ኩሉ ፕሮፓጋንዳ ናቶም ኣብ ስደተኛታት ዘተኮረ እዩ ከም ስደተኛታት ምሉእ መሰላት ክህልወካ ወይ እውን ብፍላይ ድማ ካብ መንግስቲ ዝኾነ ይኹን ኣሲስታንስ ትረክብ ተለኻ you will have a tough ሕማቅ ምርጫ ከጋጥመካ እዩ ካብ ኢሚግሬሽን ሰብ ከተምፅእ ትሓስብ ተለኻ እሱ እውን ፀገማት ክፈጥሩ እዮም እዚ ከም ትሑዝ ጌርካ ወሰዶ ግን ኣብቲ ቁጠባ ድማ ፅቡቅ ምርጫታት ክወዙ ተስፋ ይግበረሎም ናይ ፈረንሳ ንኣብነት ኣነ ብዙሕ ለውጢ ክግበር እዩ ዝብል ብፍላይ ኣብ ቁጠባ ክገብርዎ ዝኽእሉ እውን ድሩት ኮይኑ ይስምዓኒ የስ ሓንቲ ክገብርዋ ዝኽእሉ እንተገይሮማ ዝገብርዋ ግን ኣይመስለኒ ኣብቲ ዩክሬን ዝግበር ዘሎ ኩነታት ንዕኡ ክብድህዎ እንተዝኽእሉ እቲ ዝሓሸ መንገዲ ምኾነ ነይሩ ድሮ ሜሎኒ ካብ ትምረፅ ኣካይዳ ናታ ክትቅይር ጀሚራ ኣላ ነቲ ኤውሮጳዊ ሕብረት ናብ ኩናት ጥራይ ዝደፍኦ ዘሎ ነቶም ሓደስቲ ዝምረፁ ዘሎ መራሕቲ ክትቃወሞምን ኣንጻሮም ክትከይድን ንሪአ ኣለና ስለዚ ድሮ ኣሎ ምልክታት ነቲ ናይ ኩናት ዘይምድጋፍ ኣብ ጀርመን እውን ተመሳሳሊ እቲ ቀዳማይ ኩርሲ ሒዙ ዝተዓወተ እቲ ሰንትራል ራይት ዝበሃል ማእከላይ የማን ዝኾነ ንሱ እውን እቲ ኩናት ብዘተ ሰላም ክውዳእ ከም ዘለዎን እዚ ኩሉ ንውግእ ሓሸውየ ዝበሃል ዘሎ ገደብ ክግበረሉ ከም ዘለዎን ተዛሪብሎ እቲ የማናይ እቲኦም ኣኽረርቲ ናቶም ድማ ካብ ቀደም እውን ከምኡ እዮም ዝብሉ ዋላ ብፀጋም እዩ ተመሳሳሊ ድምፂ ዝመፅእ ዘሎ ዘተ ሰላም ክግበር ኣለዎ ይብሉ ኣለዉ ስለዚ ድሮ እቲ ክልተ ጆ ባይደን ነቲ ውግእ ከናውሕ ጥራይ ዝደሊ ዘሎ ዝኸዶ ዘሎ ኩነታት ንሪኦ ኣለና ብኩሉ መንገዲ ጥዋውዕ ኣይደሎ I think ብገለ እውን ሓይል ኣምላኻት ይዎ ዘሎ ይመስለካ ዘሎ ምክንያቱ ንስለ ደቂ ሰባት ተባሂሉ እዚኦም ሰባት እዚኣቶም ከም ብሓድሽ ተመሪፆም ሳልሳይ ኩናት ዓለም ጋራንቲ ኣለዎ ብጋራንቲ ክመፅእ ከም ዝኾነ ስለምንታይ ኦልሬዲ ኣብ ዩክሬን ይሰዓሩ ኣለዉ ኩሉ ነገሮም ወዲኦም ኣለዉ ታንኩ ክገብርዋ ዝኽእሉ ሰራዊቶም መታው ጥራይ ሰራዊቶም ኢትዮም ኣንጻር ራሽያ ክዋግሱ ከዓ እዩ እቲ ሳልሳይ ኩናት ዓለም ዝበሃል ድሮ ኢትዮም ድዮም ዘለዉ ኣሰልጠንቲ ዶ ገለ ዶ እናበሉ ብወቅዒ ኣትዮም ግንባር ሒዞም ኣንጻር ራሽያ ንክዋግኡ ጥራይ ማለት እዩ ተሪፋ ደላ ስለዚ ሳኻ ንክገብሩ ዝኾይኖም ክምረፁ ክኽእሉ ኣለዎም ካብኣ ንክንድሕን ድማ ካብዚ ምርጫ ይሰዓሩን ይባረሩን ኣለዉ which is really really great so እታ ሳልሰይቲ ድማ እቲ ኣብ ዓዲ እንግሊዝ ኮይኑ 10 ግዜ ንውግእ ጥራይ ዝጉስጉስ ዝነበረ ሪሺ ሱናክ እዩ Anything that can go wrong will go wrong. We've heard of that. And UK Prime Minister Rishi Sunak knows that is completely true. After all, everything seems to be going wrong for him. The mountain of trouble keeps getting taller. መቸም እቲ ሕማቅ ክኸውን ዝግባእ ሕማቅ ምዃኑ ኣይተርፎን እዩ ኢላ ጀሚራቶ ዘላ ነዚ ፕራይም ሚኒስተር ናይ ዓዲ እንግሊዝ ዘሎ ድማ the most hated prime minister እቲ ዝተፀልአ ፕራይም ሚኒስተር ኣብ ታሪክ ናይ ዩኬ ይበሃል ኣሎ እቲ እንኮ ስደተኛ maybe ካልእ እንተሎ ንገሩኒ I think እቲ እንኮ ስደተኛ ፕራይም ሚኒስተር ክኸውን ዝኽኣለ እዩ የሕዝነካ ድማ ብስደተኛታት ዝተፀልአ ብደቂ ዓዲ ድማ ዝተፀልአ ሰብ ኮይኑ ኣሎ he could have been different ካልእ ነገር ክኸውን ይኽእል ነይሩ እዚ ግን እንታይ እዮም እዚኦም ከምዚኦም ኩሉ ግዜ ነቶም ደቂ ዓዲ ከፍትው ክብሉ ኣንጻር እቲ ረብሓ ናይቲ ህዝቦምን ንዖም ዝቐረበን ክኸዱ ይጅምሩ ብመንፅሩ ድማ ኩሉ ይፀልኦም ህዝብኻ እንተፀሊካ ካልእ እውን ኣይፈትወካን እዩ ንስኻ ኣንጻር ህዝብኻ ትኸይድ ተለኻ ህዝብኻ ይፀልአካ ካልእ እውን መሊሱ ይፀልአካ keeps plummeting. And with a week to go for the UK general election, things have not looked worse for him. The latest Ipsos political monitor asks the public who they will vote for at the upcoming general election, also their attitudes towards the parties and their leaders and policies on key issues. What has it found? No surprises here. People are grossly unhappy with the UK Prime Minister. You know how many were found to be satisfied with the job that Rishi Sunak is doing as the country's Prime Minister? 20%. 75% are dissatisfied, a whopping 75%.
ካብዚኦም ህዝቢ ብዛዕባ ስራሕ ናቱ ብዛዕባ ዝገብሮ ዘሎ ኣካይዳ ነዚ ፕራይም ሚኒስተር ዳርጋ 75% ናይቲ ሃገር ዘይሕጉስን ዘይዕጉቡን ምዃኑ 75% ኣይደልዮን እዩ ዘሎ ተርጅምሎም ኣይደልዮን እዩ ዘሎ ብስልጣን ንክሉ ሓንቲ ካብተን እታ እንኮ ትርአ ትበሃል ዝገበራ እንተሎ ኣብ ዩክሬን 2-3 ግዜ ከይዱ ዘሎን ዘየለን ገንዘብ ናብቲ ዩክሬን ዲል ስለ ዝገበረ ነቲ ኩናት ከም ዝናዋሕ ከም ዝገበረ ንሱ ጥራይ ዘይኮነስ ቅድዩ ዝነበሩን ብምልኦም ስለዚ ጉዳይ ናይ ሃገሮም እቲ ሃገር ዘንቆልቁል ቁጠባ ኣብ ዘለዋ ግዜ ኣክንዲ ቁጠባዊ ሽግሮም ንክፈትሑ ዝጓዩ ዘለዎም ሰናቲምን ገንዘብን ኣብቲ ሃገር ኢንቨስት ክንዱ ዝገብርዎ ካብዘየለ ገንዘብ ኣብ ዕዳ ዘሎ ቁጠባ ካብኡ መመንዚዖም ንዩክሬን ከዕጥቁን ንዩክሬን ክቡን ንርኢ ኣለና ዝሕዝን እዩ ሕጂ ድማ ክምረፅ ይሓስብ ኣሎ ክመርፆ ዝደሊ ሰብካ የለን እታ እንኮ ካልይቲ ዝገበራታልካ ነቶም ስደተኛታት ንሩዋንዳ ንምዝጓግ ከም ዓባይ ኣጀንዳ ናቱ ገይሩ ለይቲ መዓልትን ኣይሰሪሕላ ንዓውን ከማን ሙሉእ ብምሉእ ኣይተዓወተላን ከም ንሪኦ ዘለና ብሓፈሻ ግን ቀይሕ ካርድ ናቱ ንምውሳድ ኣብ ኣፍ ደገ በፂሑ ኣሎ ህንዳዊ መበቆል ዘለዎ ፕራይም ሚኒስተር እዩ ብህንዳውያን ድማ ዝተፀለ እዩ ሚድያ ናይ ህንዲ መዓልታዊ ምስ ጨፍጨፈ እዩ ስለምንታይ አንጻር ህንድ አካይዳ ናቱ ጽቡቅ ስለዘይኮነ In fact, his net score of -55 is the worst for any prime minister tracked by Ipsos at this stage of an election campaign going back to 1979. So he's setting the wrong kind of records here. 67% dislike Sunak. This in fact has shot up from 49% a year ago, while 72% dislike the Conservative Party. And if this wasn't bad enough, Rishi Sunak's Conservatives find themselves caught in a major controversy just days before the election. So, ከም ንሪኦ ዘለና ምርጫ ኣብ ተቃሪቡሉ ዘሎ ጠቅላላ ፍሉይ ፅልኣት ኣብ ልዕሊ እውን ኣብ ልዕሊ እቲ ናቱ ፓርቲን ህዝቢ ናይ ዩኬ ገይሩ ከም ዘሎ ካብ ሕማቅ ናብ ዝገደደ ከም ዝበሃል እንታይ ኢና ንርኢ ዘለና እዚኦም ሰባት እዚኣቶም ብዘሕዝን መንገዲ ካብቲ ኮረሻ ስልጣን ይጓሓፍ ኣለዉ ስለምንታይ ዝኸድዎ ዘለዎ መንገዲ ንህዝቦም ኣይርብሕ ንህዝቢ ዓለም ኣይርብሕ ብጀካ ናይ ኩናት ካልእ ቁም ነገር እውን ስለዘይተረኣየሎም ኣብቲ ኩናት እውን ውድቀት እምበር ዓወት ስለ ዘይረኸቡ ካብቲ ታሪክ ድማ ከምዚ ዓይነት ፅፍዒት ሒዞም ይኸዱ ኣለዉ እዚኣ ጥራይና ክንግንዘብ ንኽእል ናይ ብሓቂ ዘገርም ኩነታት ድማ እዩ What are we talking about? A betting scandal. You heard that right. And I know what you're probably thinking. Could things get any worse for Sunak? Probably not. 5 Conservative officials were named as being under investigation by the Gambling Commission for allegedly placing bets on a July election using inside party knowledge. The Gambling Commission, by the way, is the UK body responsible for regulating Britain's gambling laws. It is believed to be investigating as many as 15 Conservative Party candidates and officials for allegedly betting on the timing of the election. The scandal could not have come at a worse time or a more embarrassing. So, እቲ ካብ ሕማቅ ናብ ዝገደደ ከም ዝበሃል ኣባላት ናይቲ ፓርቲናቱ ድማ ኣብዚ ናይ ቁማር ጋምብሊንግ ቤቲንግ ኣብኡ ብልሽውና ክገብሩ ተረኺቦም ምክንያቱ ከም ትፈልጥዎ እቲ ቤቲንግ ዝበሃል ወይ ዝክተዕ ዝበሃል ኣብቲ ዩኬ ዝበሃል ሃገር ወላ እውን ኣብ ኣሜሪካ ዓብዓቢ ዕምቆት ዘለዎ ኣብ ውሽጢ እቲ ሶሳይቲ ዝኣተወ እዩ ዳርጋ ኩዕሶ እግሪ ንርኢ ኣለና ክብሉ ከለዉ ዝበዝሕቶም ዝርዩ ዝቋመሩ ምዃኖም ጋምብል ዝገብሩ ወይ ቤት ዝገብሩ ሰባት ምዃኖም ክትክእል ኣለካ ስለዚ እቲ ቤቲንግ ዝበሃል ኣብ ኩሉ ደረጃ እዩ ድማ ዘሎ ኣብ ፖለቲካ ቤት ይገብሩ ኣብ ኩሉ እዩ ዘሎ ሕጂ በቲ ዘለዎም ውሽጣዊ ሓበሬታ ተጠቂሞም ኣባላት ናይቲ ፓርቲ እንታይ ይገብሩ ነይሮም ቤት ይገብሩ ነይሮም ምናልባት ነቲ ዘለዎም ሓበሬታ ተጠቂሞም ክንዕወት ኢና ኩዕሶ ክዕወት ክስቶ ክሳዕር ኣብ ዝብል ብልሽውና ኢንሳይደር ትሬዲንግ ማለት ነቲ ሓደ ውሽጣዊ ሓበሬታ ተጠቂሞም ስለዚ እዚኣቶም ከዓ ብብልሽውና ተኸሲሶም ኣለዉ ብልሽውና ሶፊስቲኬትድ ዝኾነ መልክዕ ሒዙ ኣብዚ ምዕራባዊ ዓለም ብሰፊሑ ከም ዝስራሕሉ ክትፈልጡ ክትክእሉ ኣለኩም ከምቲ ናይ ኣፍሪካ ብቐሊሉ ክትሪኦ ትኽእል መኪና ግዛእ ዝተባሃለ ነታ መኪና ሰሪቕዋ ዝበሃል ኣብ ሃገራት ኣፍሪካ ዝረአ ዘይኮነ ኣብዚ ብርቕቕ ዝበለ መንገዲ ብልሽውና ኩሉ ግዜ ከም ዘሎ ክንፈልጥ ንክእል ኣለና ስለዚ ተወሳኺ ነታ ዘላታ ተወሰኸታ ከም ዝኾነ ድማ እዚ ድማ በዚ ኮይኑ በቲ ንሱ ከየጋጠመ እውን ዕጫናቱ ኣዝዩ ሕማቕ እዩ ነይሩ ወላ ሓንቲ ዝግበር ድማ የለን ካብ ምርጫ ከይወፃና መበል ራብዓይቲ ምርጫ ክበኩሜ ኢራን ንባ ንኸይድ ኣብ ኢራን እውን ምርጫ ይካየድ ኣሎ ናይ ኢራን ከንታይ ይብልዎ ኣለዉ ረይዎን እዚ ኩሉ ጉድን ጎዳጉድን ዘለዎ ምርጫ ናቶም ገዲፎም እቲ ናይ ኢራን እንታይ ይብልዎ ኣለዉ ስምዑ እንጂ Republicans will return to the polls for a runoff presidential vote next week after none of the candidates scored a majority in the first round. The election is to replace President Ibrahim Raisi, who was killed in a helicopter crash last month.
Reformist Masoud Pezeshkian holds a slim lead over conservative Saeed Jalili, but turnout sank to a record low of only 40%. Supreme Leader Ayatollah Khamenei oversaw the selection of candidates. So, حنت ነገር አለ ኣብዚ ምዕራባዊ ሚድያ ክርዳኩም ዘለዎ ነተን ደይፈትወን ሃገራት ክነግረኩም ነቶም ምስናቶም አጀንዳ ደይሰማማ ሃገራት ምርጫ ይግበራ አይግበራ ብዲሞክራሲ ይምበራ አይምበራ ኩሉ ግዜ አሉታዊ ጸብጻብ ይዘለውን ዘን ሃገራት እዚያ ከም ቅቡል ጌርኩም ወሰዱ ምርጫ ጌርካ ዲኻ አይገበርካን ዲኻ ኩሉ ግዜ አሉታዊ ስእሊ ዘለካ ስለምንታይ ከም ብላለሁ ቅልል ዝበለ ኣብነት ወሰዱ ኩናት ዘለዋ ሃገራት ራሽያን ዩክሬን ወሰዱ ክልቴና ውጋ ኣለዋ ራሽያ ኩናት ከላ ምርጫ ጌራ ቭላድሚር ፑቲን ድማ ተመሪጹ ከመይ ተመሪጹ ገለመለ በተሃገሩ ዘሎ በሕጊ ተመሪጹ ምርጫ አካይዶ መሪጾም እቲ ዲሞክራሲን ዕቅብ ኣለና ንዲሞክራሲና ንከላኸል ዘለና ዝብልዎ ዘሎ ዩክሬን ግን ኣውግእ ስለ ዘለና ምርጫ ይገብርኒ ብምባል ካብ ሕጊ ወፃኢ ይኸይድ ኣሎ ንዑ ግን ከም ሓደ ዓብ ናይ ዲሞክራሲ ኣብነት ገይሮም ከጣቅዕሉ ይውዕሉ ኣለዉ ስለንታይ ማለት እዩ ጉዳይ ናይ ዲሞክራሲን ኣይኮነን ዓም ጉዳይ ረብሓ እዩ ኩሉ ግዜ እታ ዲሞክራሲ ትብል ቃል ነቲ ናቶም ረብሓ ንመሳለጥን ንመሸፈንን ዝጥቀሙላ እዮም ትሰርሓሎም እያ ድማ ብዙሕ ሰብ ሸኺዑ ምስኦም ይጠጠው ዝብል ኣብዚ እዋን እዚ ግን ህዝቢ ዓለም ብቕልጡፍ እናነቕሐ ስለ ዝመፁ ዘሎ ሳላ ሶሻል ሚድያ ሳላቲክ ዓለም ሙሉእ ተቆፃፂሮምሉ ዝነበሩ ሚድያ ናቶም እናደኸመ እናሞተን ስለ ዝኸደ እንታይ ኮይኑ ሕብረተሰብ እናነቕሐ ኸይዱ ንኣብነት እዞም ዓበይቲ ቻነላት CNN ወይ BBC ዘውርዶ ቪድዮ sometimes እዚ ናተይ ቪድዮ ልዕልዮም ዝረኣየሉ ግዜ ኣሎ እንታይ ማለት እዩ ህዝቢ ካብ ንሳቶም ማኒፕሌት ዝገብርዎ ካልኦት ህዝቢ ተራ ሰባት ነቲ ኩነታት ሪኦም ብረብሓ ናይ ህዝቦም ክዝዛረብዎ ንዑ ክሰምዕ ስለ ዝጀመረት ህዝቢ እንታይ ይኸውን ኣሎ ዝገብርዎ ዝነበሩ ዓፈና እቲ ዝገብርዎ ዝነበሩ ምሽፋን ናይ ሓቅታት ድሮ ይሰርሕ የለ ማለት እዩ እጅራይዎ ከመይ ገይሮም ክሽፍን ወይም ኢንተርቪው ገብርዮም Is from the Institute for National Security Studies in Israel. ተመሊስና ምርጫ ይገብርለው ቀዳማይ ገጽ ከምቲ ዝድለይ ኣብላልነ ዘርአየ ሰብ ስለዘየለ ናብ ካልኣይ ገጽ ሰጊሩለት ምርጫ ውሽጢ ወርሒ እቲ ፕሬዚደንት ስለዝሞተ ቅልጡፍ ዝኾነ ምርጫ ብዝመስሎም መንገዲ ንዓታቶም ብዘርብሕ መንገዲ ንዓታቶም ነቲ ዲሞክራሲናቶም ንዓታቶም ብዝሰማማዕ ምስ ሃገሮም ብዝኸይድ መንገዲ ይገብርዎ ኣለዉ እንታይ እዮም ድብሉ ዘሎ ብዝኸ ኩሉ ነገር ከምቲ ንሕና እንደልዮ ንምንታይ ኣብ ውሽጢ ኣትዮም ድሌቶም ክዝውርዎ ነቲ ዲሞክራሲ ነቲ ፖለቲካ ኣብ ኢዶም ንክእትዎ ዝጥቀምሉ ጎዝጓዝ እዩ ስለዚ ኤንጂኦታትን ገለልትዮም ድሌቶም ክገብርዎን ክበፃብፅዎን ስለ ዝደልዩ እምበር ነፍሲ ወከፍ ሃገር ምርጫ ናታ ዲ ወላ ኣካይዳ ናታ ባዕላያ ክትውስን ዝግባእ ኣሜሪካን ኤውሮፓን ብዛዕቡ ጠበቃታት ዝገበሮም ሰብ የለን Dennis Trinovitz is from the Institute for National Security Studies in Israel. I asked what it would mean if Iran were to elect reformist Masoud Pezeshkian. Well, first and foremost, we have to say that these elections are actually a vote of non-confidence for the Iranian regime by the Iranian population. The Supreme Leader made it the utmost to convince people to go to vote, and the result is actually low turnout, the lowest in the Iranian history. سنتين نرد لنا بحفشة نتي بزعبا مرجع أنا إيران سن إسرائيل يحط زلوا إسرائيلاوي إكسبرت يلو بزعبا مرجع أنا إسرائيل إيران يحط زلوا إسرائيلاوي كمان جري بزعبا إيران تبوك زرب this is بزنا إسرائيل تبلو زلا جيروم دما تبرجع أنا إيران كأكون واي فتنو له بتمسح سالق أو قاخه أبوليتيكا إسرائيل ወይ ካብ ምርጫ ከወፃና ናብ ኤውሮፓ ሕብረት ድማ ክመለሲና ሃንጋር ድማ ፕሬዚደንት ናይቲ ከም ሃገራት ፕሬዚደንት ናይቲ ኤውሮፓ ሕብረት ባህል ያደላ የማናይ ክንፍ ዝኾነ ናይ ሃንጋሪ ወይ ቪክተር ኦርባን ፕሬዚደንት ናይዚ ዓመት ዝኾይኑሉ Today, Hungary's leader Viktor Orban takes over the rotating presidency of the European Council. So presidency ናይቲ European Council ዝበሃል ሮቴት ዝገብር ዓመታዊ ዝዘውር ማለት እዩ እዚ ዓመት እዚያ ናብ ሃንጋር ወዲቁሉ ሃንጋር ማለት ድማ ነቲ ኩናት ናይ ዩክሬን ጠቕላላ ዘይድግፍ ነቲ ኔቶን ኤውሮፓ ሕብረትን ዝኸደ ዘሎ ኣብ ኩሉ መንገዲ ዝቃወምን ጠጠው ዘብልን ዝነበረ እዩ ፕሬዚደንትነት ድማ ተረኪብሎ እንታይ ክገብር ኸለ ጅራይ ወክሳዕ ክንደይ ንሱ ከይገብሮም ቅድሚኡ ሃዲሞም ከም ዝነበሩ Some have called Orban pro-Russian, others say that's missing some nuance. How would you characterize his position on this war between Ukraine and Russia?
Well, I think that basically, Orban is certainly a pro-Putin guy, but of course he also knows that he needs the EU, which is also important in this story, is that before the rotating presidency of Hungary, the other EU leaders have secured at least negotiation accession talks with Ukraine and Moldova. And I think that from this point of view, that's reassuring, because we cannot expect, certainly, the Hungarian presidency to take new initiatives regarding the support to Ukraine and the delivery of weapons. And I think that... So, መጀመሪያ እንታይ እዮም ዝብልዎ ዘለዉ ኩሉ ነገር እዚ ናይ ሃንጋሪ ፕራይም ሚኒስተር ናይ ፑቲን ደጋፊ ምዃኑ ኤቭሪቲንግ ኔቶ ኤውሮፓዊ ሕብረት ኣብ ዩክሬን ዝኽተሎ ዘሎ ጌጋ እዩ ኖ እዚ ክንገብሮ የብልና ንዝብል እንታይ እዮም ዝብልዎ ደጋፊ ናይ ፑቲን ዘራይ ናይ ፑቲን ወይ ከዓ ልኡኽ ናይ ፑቲን እዮም ዝብልዎ ስለዚ እዚ ሰብ እዚ ድማ ንሕና ኩናት ኣይንደልን ኢና ካብ ኩናት ወፃኢ ካብ ራሻ ምፍላይና ድማ ብዙሕ ዋጋ ይኽፍለና ኣሎ ነዳዲ ካብ ኣሰለ ንጥቀም ዝነበርና ስለዚ ኣብ ጣውላ በፂሕና ሽግርና ክንፈትሕ ኣለና ክብል ከሎ ዝቕበሎ ሰብ የለን ኣንጻሩ ብዙሕ ግዜ እዮም ዝዛረቡ በንጻሩ ምስ ዶናልድ ትራምፕ ኣብ ፅቡቕ ዝኾነ ዝምድና ዘሎ ፕራይም ሚኒስተር እዩ ምስ ቻይና ኣብ ፅቡቕ ዘሎ ዝምድና ፕራይም ሚኒስተር እዩ ሃገሩ ብሰንኪቲ ኤውሮጳ ትኽተሎ ዘላ ሓደገኛ ዝኸስብ ዘሎ መራሒ ኣብ ኤውሮጳ ስጥራ እዩ ቻይና ዓብይ ናይ ኤሌክትሪክ ቬሂክልስ ፋብሪካታት ካብ ሙሉ ኤውሮጳ ኣብ ሃንጋሪ ክትገብር እያ ወሲና ዘላ ስለዚ ዝለዓለ ረብሓ ብሰንኪቲ ዝኽተሎ ዘሎ ንሃገሩ ብጣዕሚ ዘርብሕ ዘሎ መራሒ ኣብ ኤውሮጳ ሕብረት እዩ ዝበሃል ዘሎ So, ብዙሕ ፈተነታት ኣለዎ ተመሳሳሊ ከምኡውን ሰርቢያ ዓበይቲ ኮርፖሬሽንስ ናይ ቻይና ካብ ሙሉ ኤውሮጳ ናብአን ይኣትዋ ኣለዋ እዚ ድማ ዓብ መኽሰብ ፈጢሩሎም ኣሎ መራሒ ድበሃል ድማ ከም መባግዕ ተኸብኪቡ ዝኸይ ዘይኮነ ካልኦት ካብ ዝኸድዎ ፍልይ ኢሉ ረብሓ ናይ ሃገሩ ከውሕዝ ዝኽእል እዩ ንኻልኦት ይጎዲ የለን ንህዝቢ ዩክሬን ድሕሪ ግዜ እቲ እንኮ ዝጠቐሞም ናይ ሃንጋሪ ፕራይም ሚኒስተር ምዃኑ ክንገር ምክንያቱ ንኸይሞቱ ሰላም ክመፅእ ኣለዎ ስለ ዝበለ እቶም ካልኦት ግን ኣጆኹም ክሳብ ኩልኹም ትጠፉ ኣፅዋር ክንበኩም ኢና ሓዊ ክነረክበኩም ኢና እዮም ዝብልዎም ዘለዉ ስለዚ በቲ ኮይኑ በቲ ፕሬዚደንት ስለ ዝኸውን ዘሎ ብሕጂ ንዩክሬን ተባሂሉ ዝግበር ሓደሽቲ ሓሳባት ከእንግድ ከም ዘይኮነ ፍሉጥ እዩ ምክንያቱ ከም ፕሬዚደንትነት ስልጣን እውን ስለ ዘለዎ ሓደሽቲ ኢኒሽቲቭስ ወይ እውን ገለ ንምግባር ማለት እዩ Even during this presidency, all the other EU member states will do their best to just prevent Hungary to block any kind of new initiative. So with Hungary taking over that presidency, you think we're in for a prolonged period of inaction? Well, everything will depend, of course, of the the results also of the election in France. That's a true concern because France have, I would say, a good result. It means without a full victory of National Rally. So, በሓፈሻ ዋላ እኳ ንግዚኡ ከምዚ ኢሎም ከፈራርህዎን ተፈተኑ ነቲ ቪክተር ኦርባን ምስቲ ምርጫ ካብ ሃገር ናብ ሃገር የማናይ ክንፊ ዝዕወቶ ዘሎ ምስ ግዜ ዝያዳ ደገፍቲ ፖለቲካ ክረክብ ከም ዝኽእል ዝያዳ ደገፍ ክረክብ ከም ዝኽእል ዋላ እኳ ክዓፅዎ ክፍትኑ እንተኾኑ በቲ ኮይኑ በቲ ግን ክዕወት ከም ዝኽእልን ነቲ ዝደልዮ ሓሳባት ንኸሳልጥ ከፀግሞ ከም ዘይኮነን እዩ ዝንገር ዘሎ ስለዚ ኤውሮጳዊ ሕብረት ድማ ኣብ ከምዚ ኩነታት ከም ዘሎ መፍላጥን ምግንዛብን የድሊ ስለዚ ብኩሉ መንገዲ ክትሪኦ ከለካ በቲ ናይ ባይደን ክንሪኦ ከለና ናይ ዩኬ ክትሪኦ ከለካ ኩላቶም እቶም ነቲ ኩነታት ዝደፍኡ ዝነበሩ ዓመተ ስልጣኖም ወይ እውን ፅልውኦም እናሃሰሰ ይኸይድ ኣሎ እዚ ድማ ናይ ብሓቂ ፅቡቅ ነገር እውን ክኸውን ይኽእል ግን ስቲል ብድሕሪ መጋረጃ ኣብ ኤውሮጳዊ ሕብረት ፕሬዚደንት ናይቲ ኮሚሽን ከም ትቕፅል ገይሮም ኣለዉ ብዘይ ምርጫ ማለት እዩ ህዝቢ ዘይመረፃ ባዕሎም ጨዋውዮም ገይሮም ኣለዉ ኡርሱላ ቫንደርላይን ክትቅፅል እያ ከምኡ ድማ ሓንቲ ብጀካ ውግእ ካልእ ዓይነት ቋንቋ ዘይብላ ፎሬን ኣፌርስ ናይ ኤውሮጳዊ ሕብረት ተመሪፃ ኣላ ስለዚ already ተኣገደሲ ፖዚሽንስ ንዘድልይዎም ሰባት ሂቦሞም ኣለዉ Marine Le Pen's party, then maybe I think it will be very difficult for Hungary alone, plus let's say Slovakia or Austria, to block the support. We will see after Monday or mostly after the July the 7th, the second round of the election in France, what could happen. And even then, let's not forget we have a US presidential election in November. What happens if Donald Trump's in the White House? Yes, that's a true concern because if we have no more support for France, if we have no more support from the US, then certainly Ukraine will be in a very difficult position because I cannot imagine that with only, let's say, the UK, Poland, plus the Baltic states and some other states, it will be certainly enough, to support Ukraine until victory. And right now, also we have this concern. I was in Kiev at the beginning. So እንታይ ዝብል ዘሎ በቲ ድማ ኣብ ኣሜሪካ ብዝግበር ዘሎ ኣካይዳ ምርጫ ናይ ዶናልድ ትራምፕ ድሕሪ ተረጋጊፁ ኣብ ፍራንስ እቲ የማናይ ክንፊ ዕወት ኣሎ ንብል ኣለና ኣብ ኤውሮጳ ብዙሓት ሃገራት ተዓዊቶም ኣለዉ ኣብ ኒው ድማ ዶናልድ ትራምፕ ተመፅዩ እቲ ጉዳይ ናይ ዩክሬን ኣብኣ ከሎ ክቕህም ከም ዝኽእልን ክመውት ከም ዝኽእልን ዝኾነ ደገፍ ንቀፃልነቱ ኣብ ሓደጋ ክወድቕ ከም ዝኽእልን እዩ ዝንገር ዘሎ ስለዚ ኣገይን
እቲ ኩነታት እቲ ዝደልይዎ ዝነበሩ እቲ ምዕራባዊ ብድሕሪ መጋረጃ ዘመሓደር ዝነበረ ዝደልዮ ዝነበረን ነቲ ኩናት ክቕፅል ዘልዮ ዝነበረን ከምቲ ዝደልይዎ ይኸደሎም የለን እዚ ከዓ ዘሐጉስ እዩ ምክንያቱ ንሶም ዝደልይዎ ዕንወትን ውግን ስለ ዝኾነ ነዚ ጉዳይ እዚ ዝያዳ ዝገልጾ ንእሽተይ ቪድዮ ክንሰምዕ ኣነ ስለምንታይ ኣሜሪካ ከምዚ ገይራ ስለምንታይ ተፃባእና ስለምንታይ ተብል ተጨንቀልና ነገር ኣይኮነን ኣናዋና ጥራይ ከነ ማዕራር ዘለና ተሓደጋ ዝብልዎ ሽርክነት ናይ ኤርትራ ናይ ኢትዮጵያ ናይ ሶማልያ ዋጅሱ አንጻርቲ ናይ አንከር ፖሊሲታቶም እንዲ ንሳቶም ዝሰመይዎ አንከር ወይ ድማ መልሕቅ ከካይድ ኣለዎ ንሳቶም ዝበልዎ ብናቶም ትእዛዝ ብናቶም ኣረኣያ ብናቶም ኣጀንዳ ነቲ ረብሓታቶም ዝብልዎ ንሳቶም ከም ዘካይድ ምሕቡር ናይ ኩለን ሃገራት ናፃ ምትእኽኻብ ምስ ባህሎም ዝኸይድ ኣይኮነን ናይ ቀርኒ ኣፍሪካ ኤንቮይ ተሓርዩ ይብለካ እንታይ ኣካየዲ ማለት እዩ خبل قبل تو وصع جبر هتجبر لك عينه مالتي ابطو امره كومو كله خليل كايتب لاجن بتاريخ ترغاغص كايدا مسيو متخاد بحال يلن لومي زوباوي ودبات ترايده كونه حورات هاجرات كما يغير كاتطماززو كما يغير كسبات ابو تمزز كما يغير كسبات بلان تجبر نو كما يغير كاتقوملو خمصلال مغابريا افريكان يونيون كما يغير كمغابريات بلو ካልኦት ተፈላለዩ ኣብ ኣፍሪካ ኤኮዋስ ሳደክ ኤጋድ ትፍላይ ካብን ማግረብ ዝኾነ ነገር ኣሎ ኣብአን ኣትያኻ ነገርካ ትጠዋውዮ እንተደይ ኮይኑ ነቲ ምትሕብባር ብዞባ ደረጃ ዝካየድ ዝድግፍ ሸብሸውሃት እውን የብሎምን ኣብቲ የለን ሕጂ ምቁፅፃር እዩ ኣነ ሄጀሞኒ እቲ ቀንዲ ምግባትን ምቁፅፃርን እዩ ንኸምኡ ትብል ሕጂ ሶማልን ኤርትራን ኢትዮጵያን ተሓበራ ተተሓጋገዛሲ ንመን የርብሕ እንተኢልካ ቅድም ነቶም ህዝብታት የርብሕ ነቲ ዞባ ርግኣት ትፈጥረሉ ነቲ ዞባ ናቱ ሲነርጂ ብተፈላለየ መንገዲ ከዛይድ ይኽእል ንምህናፅ ናይ ሃገራት ራይዳ ኮነ ዞባዊ ምትሕግጋዝ ናይ ምህናፅ እውን ናህሪ ይፈጥረሉ እቲ ባይታን ሃዋህውን ከዓ ነቲ ሃገራት ራይዳ ኮነ ንካልኦት ዞባታት ናይቲ ዓለም እውን ዘለዎ ፅልዋ የለን ናታቶም ዲክታት ናታቶም ግዝኣት ናታቶም ግበር ኣይትግበር ናታቶም ውሳኔ እንተደይ ኮይኑ ዝኾነ ካልእ ክሰርሕ ስለዘይብሉ ሎሚ ኢትዮጵያ ሶማል ኤርትራ ጅቡቲ ሱዳን ደቡብ ሱዳን ኬንያ ዩጋንዳ እውን ተሓባቢረን ናፃ ኮይነን ክሰርሓ ባህብሎም ንዓና ምናልባት ገርመና ክእል ኸውን ግን ግዜ ዝመሃረና ንከምዚ ዝኣመሰለ ኣተሓሳስባታት ኣይወሓጠሎምን የለን እትረፍ ንከምዚአን ገና ድሑራት ዘለዋ ኣብ ናይ ሳብሲስተንስ ቁጠባ ዘለዋ ሃገራት ንኤውሮጳ ምቁፅፃር ንእስያ ምቁፅፃር ኣብ ነፍሲ ወከፍ ከባቢ ንኣጀንዳኻ መጋበርያ ዝኸውን ሓደ ጎብለል ምፍጣር ብኡ መንገዲ እናተጠቐምካ ረብሓታትካ ምቅዳም ዝበሃል ቃና ናይ ኣእምሮ እንከሎ ንከምዚ ዝኣመሰለ ፅፉፍ ሃናፂ ኣተሓሳስባ ክቕበሉ ኢልካ ትሓስብ ትኽእል የብልካንቲ ጭንቀት ብኡ ዝመፅእ ሕጂ ዲሞናይዜሽን ከሰይጥነካ ክእል ኣለዎ ከኣንቅፈካ ክእል ኣለዎ ተፀጊሙ ናብ ሳንክሽን ክኸይድ ኣለዎ ክብለካ ክእል ኣለዎ ሕጂ ኣነ ነዚ በልሒና ፈሊጥናዮ ካብ ካልኦት ዝያዳ ተረዲኡና ዘይኮነ ግዜ ዘይመሃረና እዩ ሳንክሽን ንሸባብ ድግፉ ኣለኹም ኢሎም ሙሉእ መዋእልና ተቃለስናሉ ዕላማ ስዒትና ንሕና ንቴሮሪዝም ድግፍ ኣለና ቴሮሪዝም ሳቶም ፈጢሮሞ ብቐንዱ ግን ሳንክሽን 9 ዓመት ዝወረደ በደል ኣብ ልዕሊ እዚ ሃገር እዚ ኣብ ልዕሊ ዕብየቱ ብልዕሊ ቁጠቡ ብልዕሊ ልምዓቱ ዝፈጠርዎ ፀገም ቀሊል ነገር ኣይኮነ ንመን ሓቶም ተሓቶም ከዓ የለን ረጊፆም ከዱ ጎኒፆም ከዱ ዓይነት እዩ ተተሓሳስቦም ስርዓት ናይ ዓለም ዝበሃል የለን ብጀካናቶም ዝረኣዮም ንዓኣቶም ካልእ ስርዓት ኣለልካ ተብል ኣይተን ሕጂ ነዚ ኣነ ከምኡ ወሲድና ሓደ ካብቶም ብድሆታት ናይ ህላዌናን ናይ ህላዌ ዞባናን ስለ ዝኾነ ከመይ ጌርና ንቃለሰሉ ኣጋባባት ንገብረሉ ንኽእል ኢና ንሳቶም ግን ቀሲኖም ሓድሪኦም ኢልካ ተብል ብፍላይ ምስ ኣብ ዓለም እናፀገሞም ዝኸይድ ኣሎ ትማል ዝወፅእ ሓደ ሰነዳት ተሪኢኻ ሲ ኣብ ሰርኩሌሽን ዘሎ ዶላር ኣብዛ ዓመት እዚኣ ተሓትመ እዩ 400 ካብኡ 400 ወረቐት ኣብ ዓለም ተዘርጊሑ ዘሎ ዶላር ኣብ ሓደ ዓመት ጥራይ ተሓቲሙ እንታይ እዩ ቫልዩ ናቱ ንዕኡ ዝድግፍ ቁጠባ ኣሎ ድዩ ወረቐት እናሕተምካ ንዓለም ክትገዝእ ከኣል ድዩ በየናይ ሎጂክ በየናይ ሓሪጭ በየናይ እዚ ክመሃሩ ይክእሉን እዮም ክመሃሩ እውን ክንፅበዮም ኣይንኽእል ኢና ስራሕና ንግበር ኢልካ ክትከይድ ተዘይ ኮይኑ ብኡ ንጫነቀሉ ምክንያት እውን የለን ንዝብሎ ዘለኹ ተመክሮ ስለ ዝሓለፍናዮ ብዙሕ ክሓልፈና ዝኽእል ነበረ ነገራት እውን ተማሂርና ስለ ዘለና ኣነ ንዕኡ ከም ኣነበባ ኣብ ዝኾነ ገምጋም ኣይነፀግዖን ኢና ግን ንዕኡ ዝያዳ ሚዛን ናሃብና ማእዝና ክንቅይር ኢና ልካ ሕጂ ብተፈላለየ ከባቢታት ዝርአ ዘሎ ፀቕጢ ገይሮምና ኣፈራሪሆምና ኣቢሎምና ከምዚ ኢሎምና
نكلم روتو نكلم روتو خمسة كبر كمزي سرحنا تبعله أبنا عشتو دقات زرزرات أب سوماليا أب ليبيا أب السودان أب تبلا لي خوابيتات تقورو دلو أنت أتي ومنكم تقورو دلو من حكم تقورو له تثبتات يلندي تهاجرات يلندي زوانا سو حجيهم من هالو He's really ناي بحق نزل نجار زبعمق أتزفلتون زردون تلو present سياسيو and that's why نازو كل نخدو زلنا أمو داتا مزازة مخبر لازد اللي because he really understands ناي كل أكايدا ناي بفلان أمريكا نازم رابع عالمن كم ديدو أم بيبو يوزو زاربو زي حنتقال كمان كي سجد كي بلوي كم زي كي بلون تكزاربو زخل عينة سبيو يبحق زقرميو أيلو معرستي أبزو خدي لايك جبرو سبورت جبرو كومنت صحافو ناتكم ريتابو سلتخل دقفكم بما يا مسجن يا غنيلنا جرما مزيا أقداسي تبواخدت أبز عالمنا بقلت في حنبابي بتكنولوجيا بتقعزلو زلا بخمي كنعوات نخل زبل حتو مجمريا اتي تكنولوجي نابي قطعي زخيز زلو artificial intelligence blockchain كومون روبوتكس أبزيوم عاودزي بنيشتي جنزر إنفست نقبر يجمر نحنا سمارت خين خون غلينا أبطم سمارت سباد شرحوا لزلو إنفست جرنا جنزب ناقل مساعتهم كنعب نخيل إذا حدا بسولن بلحن من قديم كالاي أبتزلنا وان انتهى اللوز عبزولو رينا نعوق حق زناز غل مزحفت ديو كورسات ديو كنوسد كنبقاسالنا تكنولوجي نخلو بناتsa بقليلو كم ترحبون غيرو كاسلو زلو تتقملو سالساي دما بتحنت موياي ترايا كنب